ሰላም ሰላም ክቡራት ተኸታተልቲ ሓበን ሚድያ፣ ከመይ ቀኒኹም? ኣብ ሓቀኛ ዛንታ ዝተመርኮሰ ፍቕራዊ ህይወትን ማሕበራዊ ህይወትን ሒዝናልኩም መጺና ኣለና። ምትብባዕኩም ኣይፈለየና። ናብቲ መደብ ከብለኩም። ሳባ ኣብ ሓንቲ ንእሽቶ ዓዲ እያ ዓብያ። ገና ጓል 13 ዓመት ህፃን እንከላ፣ እቲ ንዓለም ብፍሽኽታ ክትጥምታ ዝነበሮ ዒንታ ብሓደ ጭካነ ግፍዒ ተለወጠ። እቲ ዝተፈጸመላ ጾታዊ ዓመፅ ንህይወታ ጥራይ ዘይኮነስ ንመንነታ እዩ ቀይርዎ። ካብታ መዓልቲ እቲኣ ጀሚሩ ኣብ ኣእምሮኣ ሓደ ዓቢ መንደቕ ተተኽለ። ኣወዳት ኩሎም ሓደ እዮም፣ ኩሎም ድማ ሓደገኛታት እዮም ዝብል እምነት። ሳባ እናዓበየት ምስ ከደት እቲ ዝነበራ ጽልኢ እናሓየለ መጸ። ኣብ ቤት ትምህርቲ ይኹን ኣብ ስራሕ ምስ ኣወዳት ዘለዋ ርክብ ዝተሓላለኸ ነበረ። ኣወዳት ክቐርብዋ እንከለዉ ሰብነታ ይርዕድ፣ ልባ ድማ ብቕልጡፍ ይወቅዕ። ነቲ ዝሓለፈ ስቓይ ከም ዋልታ ተጠቂማ ንነብሳ ካብ ፍቕሪ ብምህዳም ብሕውነት ዓጽያ ኣቐመጠታ። ሳባ ኣብዚ ሕጂ ግዜ ጓል 25 ዓመት ኮይና ኣብ ኣስመራ ምስ ቤተሰባ እያ ትቕመጥ። ክሳብ ሕጂ ብዙሕ ናይ ፍቕሪ ሕቶታት እኳ እንተመጽኣ፣ ብሰንኪ እቲ ኣብ ህጻንነታ ዘጋጠማ ስምብራት ግን ንሕቶ ፍቕሪ ናይ ኣወዳት መልሲ ከይሃበት እያ ትዓጽዎም ዝነበረት። ሳባ ኣብ ሓደ ዓቢ ትካል ዲዛይነር ስራሕ ጀመረት። ኣብኡ ድማ ምስ ኣማኑኤል ዝበሃል ተላለየት። ኣማኑኤል ብባህሪኡ ህዱእ፣ ንኹሉ ሰብ ብኽብሪ ዝሕዝን መስተውዓልን ወዲ እዩ ዝነበረ። ሳባ ካብ መጀመርታ ኣይትቕረበኒ ዝዓይነቱ ናይ ኣካላት ምንቅስቓስ ተርእዮ ነበረት። ንሱ ግን ንሕርቃና ብትዕግስቲ፣ ንቁጥዓ ድማ ብፍሽኽታ ይመልሶ ነበረ። ሓደ መዓልቲ ኣብ ስራሕ ክሳብ ምሸት ጸኒሖም እንዳሰርሑ እንከለዉ፣ ሃንደበት ናይ መብራህቲ ምጥፋእ ኣጋጠመ። ሳባ ብሰንኪ እቲ ንእስነታ ዝነበረ ናይ ጸልማት ፍርሒ ምቁጽጻር ስኢና ክትጭድርን ክትሕንክስን ጀመረት። ኣማኑኤል ብህድኣት ኮይኑ፣ "ኣይትፍርሒ፣ ኣነ ኣብዚ ኣለኹ፣ ክትንክፈኪ ኣይኮንኩን፣ ጥራይ ድምጸይ ስምዒ" በላ። ንመጀመርታ ግዜ ሓደ ወዲ ንፍርሓ ከም ዕድል ተጠቂሙ ክጥቀመሉ ዘይኮነስ፣ ከረጋግኣ ክጽዕር ተዓዘበት። ካብታ መዓልቲ እቲኣ ጀሚሩ ኣብ መንጎኦም ዘይተሓስበ ጽቡቕ ርክብ ተጀመረ። ኣማኑኤል ታሪኽ ኣይሓተታን፣ ዝኾነ ጸገም ምስ ኣወዳት ከም ዘለዋ ግን ካብ ኩነታታ ብምዕዛብ ካብ ጥርጣረ ኣይወጸን። ግን ወርሒ ሙሉእ ብተግባሩ ጥራይ ክእመንን ከኽብረክን ይኽእል እየ ዝብል መልእኽቲ የሕልፈላ ነበረ። ሳባ ንውሽጣ ክትፍትሽ ጀመረት። "ስለምንታይ ግን ንኹሎም ብሓደ ዝፈርዶም?" ዝብል ሕቶ ለዓለት። ብሓገዝ ሓደ ናይ ስነ ኣእምሮ ሓኪምን ብዘይተሓለለ ደገፍ ኣማኑኤልን ሳባ ነቲ ተቐቢርዎ ዝነበረ ስምብራት ክትከፍቶ ጀመረት። ሳባ ነቲ ኣብ ልባ ዝነበረ ሓዊ ጽልኢ ብማይ ፍቕሪ ክተጥፍኦ ወሰነት። ኣማኑኤል በለቶ ብዓውታ፣ "ንነዊሕ እዋን ልበይ ተዓጽዩ ነይሩ። ንዓኻን ንኹሎም ኣወዳትን ብሓደ ዓይኒ እየ ዝርእየኩም ነይረ። ግን ንስኻ ፍልይ ዝበልካ ምዃንካ ኣርኢኻኒ። ብዘይ ፍርሒ ክቐርበካ ከማን ክኢለ" ብምባል ዘቕርበላ ዝነበረ ናይ ፍቕሪ ሕቶ ብትብዓት ከም ዝተቐበለቶ ሓበረቶ። ኣማኑኤል ብጣዕሚ ተሓጒሱ፣ ኩሉ ግዜ ኣብ እዋን ጸገምን ራህዋን ኣብ ጎና ከም ዘሎን ቃል ብምእታው ፍቕሮም ሓደ ኢሎም ጀመሩ። ሓደ መዓልቲ ሳባን ኣማኑኤልን ካብ ስራሕ ወጺኦም ኣብ ሓደ ህድእ ዝበለ ቦታ ኮፍ ኢሎም ነበሩ። ኣማኑኤል ከም ወትሩ ብዛዕባ መጻኢኡን ሕልሙን የዕልላ ነበረ። ሳባ ግን ኣብ ውሽጣ ዓቢ ናይ ስምዒት ማዕበል ይናወጽ ነበረ። "እዚ ሰብ እዚ ብሓቂ የፍቅረኒ እዩ? ግን እቲ ጸሊም ታሪኸይ እንተፈሊጥዎ ገና ከምኡ ከፍቅረኒ ድዩ?" ዝብል ፍርሒ የሳቕያ ነበረ። ሃንደበት ሳባ ዕላል ብምቁራጽ ኣእዳዋ ይንቀጥቀጡ ነበሩ። ኣማኑኤል በለቶ ብትሑት ድምጺ፣ "ስለምንታይ ንኣወዳት ከም ዝጸልእን ከም ዝፈርሕን ክትፈልጥ ትደሊ ዶ?" ኣማኑኤል ነቲ ከቢድ ኩነታታ ተረዲኡ ሰላማዊ ብዝኾነ ኣገባብ ጠመታ። "ጥራይ ክትዛረቢ እንተደሊኺ ሳባ፣ ብድሌትኪ እንተኾይኑ ደስ ይብለኒ። ኣነ ንዓኺ ክሰምዕ እምበር ክፈርደኪ ኣይደልን እየ። ስለዚ ንገርኒ" በላ። ሳባ ኣዒንታ ካብኡ ኣላጊሳ ናብ መሬት እንዳጠመተት፣ ነቲ ካብ ጓል 13 ዓመት ጀሚሩ ክሳብ ሕጂ ዝሓዘቶ ጸሊም ታሪኽ ክትተፍኦ ጀመረት። ብዛዕባ እቲ ጎረቤት፣ ብዛዕባ እቲ ናይ ምትላል ተንኮል፣ ብዛዕባ እቲ ኣብ ዱር ዝነበረ ስቓይን እቲ ንዓመታት ዘሳቕያ ስቕታን ክትዛረብ ከላ ንብዓታ ከም ውሒዝ ይፈስስ ነበረ። "ዝኾነ ወዲ ክትንክፈኒ እንከሎ፣ እቲ ናይቲ ሰብኣይ ጨካን ኣእዳው ይዝከረኒ። ንዓኻ ክቐርበካ ዝፈርሕ ዝነበርኩ እንደገና ንኸይስበር ስለ ዝፈርሕ ዝነበርኩ እየ ብምባል ዕላላ ቀጸለት። ኣነ ምስ ስድራ ቤተይ ኣብ ሓንቲ ንእሽቶ ርሑቕ ዝበለ ዓዲ ኢና ንነብር ነይርና። ኣብታ ዓዲ ኩሉ ሰብ ነንሕድሕዱ ይፋለጥ ስለ ዝነበረ ኣብ መንጎና ክፉእ ሰብ የለን ዝብል እምነት እዩ ዝነበረ። ሓደ መዓልቲ ቀዳም ድሕሪ ቀትሪ ስድራ ቤተይ ናብ ስራሕ ወፊሮም እንከለዉ ኣነ ኣብቲ ናይ ገዛና ኣፍ ደገ ይጻወት ነበርኩ። ሓደ ጎረቤትና ንዓይ ከም ዓቢ ሓወይን ዘዕበየንን ንስድራ ቤተይን ዝቐርብን ዝሕግዝን ኩሉ ግዜ ገዛና እዚ ዓቢ ሰብ ኢሎም ዝጽውዕዎን ዝውድስዎን፣ ንዒ ሳባ፣ ኣቦኺ ኣብ ግራት ስራሕ ሓገዝ ደልዩ ነይሩ፣ ምሳይ ንዒ ክወስደኪ፣ ብሓደ ንሓግዞ ኢሉ ብምቅብጣር ካብቲ ሰፈር ኣውጽኣኒ። ኣነ ከም ህጻን መጠን ንዓበይቲ ሰባት ምእማን ባህርያዊ ስለ ዝነበረ ብዘይ ገለ ጥርጣረ ሰዓብክዎ። ኣነ ነቦይ ክረድእ ብዝነበረኒ ድሌትን ባህግን እንዳተሓጎስኩ እየ ምስኡ ዝተጓዓዝኩ። ናብ ሓደ ጽምው ዝበለ ካብ ሰብ ዝረሓቐ ገረብ ዱር ምስ በጻሕና፣ እቲ ሰብ ባህሪኡ ተለወጠኒ። እቲ ክሳብ ሽዑ ዘርእየኒ ዝነበረ ናይ ሓሶት ፍሽኽታ ጠፍአ። ኣነ ፍርሒ ክስምዓኒ ጀመረ። ክምለስ ከም ዝደሊ ነገርክዎ። ንሱ ግን ብሓይሊ ጨቢጡ ናበይ ክትከዲ ብምባል ዓትዒቱ ሓዘኒ። ግዜ ዕራርቦ ብምንባሩ ሰማይ ጸልሚቱ፣ ኣነ ድማ በይነይ ምስቲ ጨካን ሰብ ተፋጠጥኩ። ዓቕሚ ስለ ዘይነበረኒ ክቃለሶ ኣይከኣልኩን። እቲ ዝተፈጸመኒ ጾታዊ ዓመጽ ግን ኣነ ክርድኦ ካብ ዝኽእል ንላዕሊ ስቓይን ውርደትን ነበረ። እቲ ሰብ ነቲ ግፍዒ ፈጺሙ ምስ ወደአ፣ እዚ ምስጢር እዩ፣ ንዋላ ሓደ ሰብ ከይትነግሪ፣ እንተ ነጊርኪ ግን ነቦኽን ነዴኽን ክቐትሎም እየ ኢሉ ኣፈራርሐኒ። ድሕሪ ዘጋጠመኒ ግፍዒ ናብ ገዛ ክምለስ ከለኹ፣ እታ ቅድሚ ሰዓታት ዝነበረት ህጻን ኣይነበርኩን። ክዳውንተይ ተቐዲዱ፣ ኣካላተይ ቆሲሉ፣ ልዕሊ ኩሉ ድማ ልበይ ተሰይሩ። ስድራይ ኩሉ ነገረይ ምስ ኣስተብሃሉ፣ እንታይ ኮይንኪ ኢሎም ክሓቱኒ ምስ ጀመሩ፣ ብሰንኪ እቲ ዝወረደ ናይ ሞት ምፍርራሕ ክዛረብ እኳ እንተደለኹ፣ ብፍርሒ ዝኣክል ክዛረብ ኣይከኣልኩን። ወዲቐ ኢለ ጥራይ መለስኩሎም። ካብታ መዓልቲ እቲኣ ጀሚረ ምስ ዝኾነ ወዲ ተባዕታይ ክቐርብ ከለኹ፣ ነቲ ኣብቲ ዱር ዝነበረ ጭካነ ጥራይ እዩ ዝረኣየኒ ዝነበረ። ፍሽኽታ ኣወዳት ከም መጋረጃ ተንኮል፣ ድምጾም ድማ ከም መጥቃዕቲ ሓደጋ ኮይኑ እዩ ዝስምዓኒ። እዚ ሓቂ እዚ ኣብ ውሽጠይ ሓቢኤ ንዓሰርተታት ዓመታት ከም ሓዊ እናበልዐኒ እየ ዓብየ። እቲ ዝኸበደ ነገር እቲ ዓመጽ ጥራይ ዘይኮነስ፣ እቲ ስቕታን እቲ ንዓመታት ኣብ ውሽጠይ ዝዓቖርክዎ ናይ በይነይ ስምዒትን እዩ ነይሩ ብምባል ብዓይኒ ፍርሒ እንታይ ክብለኒ እዩ ብዝመስል ኣጣምታ ንኣማኑኤል ረኣየቶ። ኣማኑኤል ተንሲኡ ክሃድም ወይ ብናይ ንዕቀት ዓይኒ ክጥምታ ተጸብያ ነበረት ሳባ። ንሱ ግን ብኣንጻሩ ካብ ኮፍ መበሊኡ ተንሲኡ ኣብ ቅድሚኣ ተንበርከኸ። ኣእዳዋ ብጥንቃቐ ሒዙ ንነዊሕ እዋን ስቕ ኢሉ ጠመታ። ኣብ ኣዒንቱ ጽልኢ ዘይኮነስ ዓሚቕ ሓዘንን ፍቕርን ጥራይ ነበረ። ሳባ በላ ብርህሩህ ድምጺ፣ እቲ ዝገጠመኪ ነገር ናትኪ ጌጋ ኣይኮነን። ንስኺ ግዳይ ኢኺ ነይርኪ። ግዳይ ምዃን ድማ ነውሪ የብሉን። እቲ ዝሰበረኪ ንጽህና ዘይኮነስ እቲ ዝተዓመጸ ናይ ህጻንነት ዕድልኪ እዩ። እቲ ሰብኣይ ዝገበሮ ነገር ብጣዕሚ እዩ ከቢድ። ኣነ ንዓኺ ግን ካብ ቅድሚ ሕጂ ብዝበለጸ ከኽብረክን ከፍቅረክን እየ ብምባል ሓቖፋ። ኣማኑኤል ቀጺሉ፣ ካብ ሎሚ ጀሚርኪ ነቲ ሸኽሚ ንበይንኺ ኣይክትጸርዮን ኢኺ። ክሳብ ትሓውዪ፣ ክሳብ እቲ ፍርሒ ካብ ልብኺ ዝወጽእ ኣብ ጎንኺ ኣለኹ በላ። ሳባ ንመጀመርታ ግዜ ኣብ ህይወታ ኣብ ኣእዳው ሓደ ወዲ ተባዕታይ ኮይና ድሕንነት ተሰምዓ። እቲ ንዓመታት ዝተቐየደ ሰንሰለት ጽልኢ ተበጣጠሰ። እቲ ምስጢር ካብ ውሽጣ ብምውጽኡ ከም ዓቢ ሸኽሚ ካብ መንኮባ ከም ዝወረደ ኮይኑ ተሰምዓ። በታ ምሸት እቲኣ ሳባ ጥራይ ዘይኮነት ተዛሪባ፣ እቲ ቆሲሉ ዝነበረ ውሽጣ እውን እዩ። ሳባ ታሪኻ ስለ ዝነገረቶ ጥራይ ኩሉ ፍርሒ ብሓንሳብ ኣይጠፍአን። ግን ኣማኑኤል ኣገባቡ ቀየረ። ዝኾነ ነገር ክገብር ከሎ፣ ንኣብነት ኢዳ ክሕዝ ወይ ክሓቑፋ እንከሎ፣ ቅድም ቀዳድም ፍቓዳ ይሓትት ነበረ። "ኢድኪ ክሕዘኪ ይኽእል ድየ ወይ ክሓቑፈኪ ምፈቐድክለይ ዶ?" ይብላ ነበረ። እዚ ድማ ንሳባ ኣብቲ ርክብ ቁጽጽር፣ ኮንትሮል ከም ዘለዎ ስምዒት ፈጠረላ። እቲ ብንእስነታ ዝተዘርፈ ናይ ኣይፋል ምባል መሰላ ኣማኑኤል መለሰላ። ሳባ ቅድሚ ሕጂ ንሰብኡት ክትርኢ እንከላ ብሕርቃን እያ ትጥምቶም ነይራ። ሕጂ ግን ብሓገዝ ኣማኑኤል ነቲ ዝሓለፈ ግፍዒ ምስቲ ሕጂ ዘሎ ህይወታ ምፍልላዩ ተማህረት። ኣማኑኤል "ኣነ ሓላዊኺ እምበር ወራሪኺ ኣይኮንኩን" ዝብል ትርጉም ብተግባር ኣርኣያ። እቲ ነወዳት ዝነበራ ጽልኢ ቀስ እናበለ ናብ ምስትውዓል ተለወጠ። ኩሉ ወዲ ተባዕታይ ሓደ ከም ዘይኮነ፣ ሕያዎት ሰብኡት እውን ከም ዘለዉ ኣመነት። ሳባ ሎሚ ሓንቲ ጽብቕቲ ጓል ወሊዳ ኣላ። ንጓላ ክትጥምት እንከላ፣ እቲ ንዓኣ ዝበጽሓ ግፍዒ ንጓላ ከይበጽሓ ብጥንቃቐ እናሓለወት ብፍቕሪ ተዕብያ ኣላ። እዚ ታሪኽ እዚ ድማ ንብዙሓት ተመሳሳሊ በደል ንዝበጽሐን ኣዋልድ መምሃሪ እዩ። ፍቕሪ ካብ ዝኾነ ስምብራት ንላዕሊ ሓይሊ ኣለዎ። ህይወት ሳባ ካብ ዓሚቕ ጸልማት ናብ ብሩህ ሓዳርን ስድራ ቤትን ተለዊጡ። እዚ ድማ ዝኾነ ይኹን ከቢድ ታሪኽ ይሃልወና፣ ምስ ቀረብትና ክንካፈሎምን ከም ዘለናን መጻኢና ብሩህ ክኸውን ከም ዝኽእል ተስፋ ዝህብ ታሪኽ እዩ። ክቡራት ተኸታተልቲ ሓበን ሚድያ፣ ስምብራት ብዝብል ኣርእስቲ ዛንታ ሳባ ኣብዚ ይዛዝም። መሲጣትኩም ንኽትከውን በዓልቲ ሙሉእ ተስፋ እየ። ከምኡ እውን ካልእ ዛንታታት ሒዘ ንኽቐርብ ምትብባዕኩም ኣይፈለየኒ። ላይክ፣ ሼር፣ ሳብስክራይብ ኣይትረስዑ እንዳበልኩ ሰሰናዩ ንዓኹም።